ሰላም ጥዕና ሃበልና ክቡራት ተኸታተልቲ፣ ሎማዓንቲ እውን ከምቲ ልሙድ ሕፅር ብዝበለ ምድላውን ዘለዉ ሓበሬታታት ናባኹም ንኸብል መፅእ ኣለኹ። ሎማዓንቲ ክንሪኦም ሓሲበ እዮም ዘለኹ ዛዕባታት ከዓ ብዛዕባ ምንቅስቃስ ሓየት ሰራዊት ትግራይ ናብ ዙርያ ወልቃይት ሑመራ ዝምልከት ዝረኸብናዮ ሓደ ሓበሬታ ኣሎ። እዚ ብዝርዝር ናባኹም ክነብሎ ኢና። ሓደሽቲ ናይ ተወሰኽቲ ዕጡቓት ኮማንዶ መከላከያ ናብ ምዕራብ ትግራይ ከባብታት ዳንሻን ሑመራን ኣትዮም ከም ዘለዉ ካብቲ ከባቢ ዝበፅሐና ሓበሬታ ኣመላኺቱ ኣሎ። እዚ ከምዚ ኢሉ እናሃለወ ድማ ስርዓት ብልፅግና ሓይሊ ኣየሩ ኣብ ምድላው ከም ዘሎ ናይ ድሮናትን ናይ ካልኦት ነፈርቲ ወይ ከዓ ናይ ሓይሊ ኣየሩ ኣብ ምድላው ከም ዘሎ ብሓፈሻ እዩ ዝወፅ ዘሎ ሓበሬታን ባዕሎም ዘርእይዎ ዘለውን ዘመላኽት ዘሎ። ብተወሳኺ ድማ ሓይልታት መከላኸልያ ኢትዮጵያ ብግንባር ቆቦ ብበዝሒ ይቀራረቡ ከም ዘለውን እቲ ናይ ፋኖ ናይ ደባይ ውግእ ንምክልኻልን ናብ ትግራይ ንምውራርን ኣብ ተጠንቀቕ ከም ዘለዉ ዝበፅሐና ሓበሬታ የመላኽት ኣሎ። እዚ እውን ብዝርዝር ክንሪኦ ኢና። ብተወሳኺ ድማ ሓይልታት ብልፅግና ብበዝሒ ናብ ዶባት ትግራይን ኤርትራን ተፀጊዖም ይርከቡ። እቲ ክጅምርዎ ዝሓሰብዎ ወራር ድማ ናይ ሰዓታት ዕድመ ጥራይ ዝተረፎ ይመስል። እዚ እውን እቲ ዘሎ እዋናዊ ምንቅስቃስ ናባኹም ከብሎ እየ። ኣብ ከባቢ ምዕራብ ትግራይ ማለት እውን ኣብ ከባቢ ሙሉእ ወልቃይትን ኣብ ዙርያ ናይ ሑመራን ካልኦት ከባብታትን ዘሎ ናይ ፀላእቲ ወይ ከዓ ናይቶም ወረርቲ ሓይልታት ምንቅስቃስ ዝምልከት ሓበሬታ ሂብናኩም ነይርና። ንሱ ድማ እንታይ እዩ ዝብል፣ እቶም ወረርቲ ሓይልታት ኣብኡ ዘለዉ ኣብ ጥንኩር ምድላው ከም ዝርከቡን ናይ ቦታ ምቅያራት ከም ዝገበሩን ካብ ዓዲ ጎሽን ካብ ኣደባይን ዝተበገሱ ብእግረኛ ሰራዊታት ተሰሪዖም ናብ ከባብታት ዳንሻን ማይ ካድራን ተንቀሳቒሶም ከም ዘለውን ናይ ቦታ ለውጢ ኣርእዮም ከም ዘለውን ኣብቲ ከባቢ ዘሎ ዕጡቕ ሓይሎም ድማ ኣብ ተጠንቀቕ ንክኸውን ኣዚዞም ከም ዘለውን ዝብል ሓበሬታ ኢና ናባኹም ኣመሓላሊፍና ነይርና። ሕዚ ድማ ብተወሳኺ ሓደሽቲ ሓይልታት ናብ ከባብታት ዳንሻን ናብ ሑመራን ኣትዮም ከም ዘለዉ እዩ ዝግለጽ ዘሎ። እዞም ናይ ኮማንዶ ሓይልታት ድማ ኣብቲ ከባቢ ዘሎ ናይ መከላከያ ሓይሊ ድጋፍ ወሃብቲ ከም ዝኾኑን እቲ ዝፍጠር ዘሎ ኣብ ከባብታት ምዕራብ ትግራይ ሙሉእ ክምዕብል ዝኽእል ወቕታዊ ኩነታት ንዕኡ ንምክልኻልን ነተኡ ዘሎ ናይ መከላኸሊ ሓይሊ ስሩዕ ድጋፍ ንምሃብን ዝብል ምኽንያት ከም ዝኾነን እዩ እቲ ዝወፀ ሓበሬታ ኣቃሊዑ ዘሎ። ክቡራት ተኸታተልቲ፣ እቲ ሎማዓንቲ ዝበፅሐና ሓበሬታ ከም ዘመላኽቶ እዞም ናይ ኮማንዶ ሓይልታት ኣብ ሑመራን ናብ ዳንሻን ከም ዝኣተው እዩ ዝንገር ዘሎ። እዞም ሓይልታት እዚኣቶም ድማ ነቲ ኣብቲ ሙሉእ ዙርያ ናይ ምዕራብ ትግራይ ዘሎ ናይ ዘብዒ ተከዘ ዝበሃልን እቲ ናይ መከላከያ ሓይልን ንዑ ንምድጋፍ ከም ዝኾነ ከም ዝኣተውን እዩ እቲ ዝወፀ ሓበሬታ ኣቃሊዑ ዘሎ። ክቡራት ተኸታተልቲ፣ እዚ ማዕረ ክንደየናይ ሕዚ እውን ኣብ ምዕራብ ትግራይ ዘሎ ጉዳይ እቲ ኣብኡ ዘሎ ኩነታት ማዕረ ክንደየናይ ተኳሳሒ ከም ዘሎን ኣብ ሰዓት እዚ ድማ ናብ መጨረሻ ዝበፅሐሉ ዘሎ ዝመስልን እቲ ናይ ምንቅስቃስ ናይ ኣርሚ 70ን ናይ ኣርሚ 13ን ዝምልከት ድማ ሕዚ እውን ነቶም ፀላእቲ ሕማም ርእሲ ኮይንዎም ከም ዘሎ ብዘመላኽት መልክዑ እዩ ዝቕፅል ዘሎ። ከምዚ ኢልና እናሃለና ድማ ብዝተፈላለዩ ከባብታት እውን ዝተፈላለዩ ናይ መከላከያ ምድላዋት ምትእትታዋት ነገራት ከም ዘሎን ምንቅስቃሳቶም ድማ ሕዚ እውን ናብቲ ዝነበረ ናይ ጀኖሳይድ ኩናት ንዕኡ ሕዚ እውን ብካልኣይ መልክዑ ዝደግም ኩነታት ከም ዘሎ እዩ እቲ ዝበፅሐና ዘሎ ሓበሬታ ዘመላኽት ዘሎ። ክቡራት ተኸታተልቲ፣ ብሓፂሩ ግን እቲ ኣብ ምዕራብ ትግራይ ዝምዕብል ዘሎ ምዕባለ ሕዚ እውን እቲ TDF እቲ ጅግና ሰራዊትና ሕዚ እውን ሕማም ርእሲ ኮይንዎም ከም ዘሎን እቶም ወረርቲ ሓይልታት ኣብኡ ዘለዉ ዘብዒ ተከዘ ተባሂሎም ዝተሰማረዩ ወይ ከዓ ዝተዋፈሩ ሓይልታት ኣብ ፅዕፁዕ ምድላዋት ከም ዘለውን ኣብ ተጠንቀቕ ተኣዚዞም ከም ዘለውን ኩላቶም ድማ በቦትኦም ይሕዙ ከም ዘለውን እቲ ቦታ ድማ ናይ ምቅያራት ስራሕትታት ይካየዱ ከም ዘለውን ትማሊ እውን ብሰፊሑ ገሊፅናልኩም ነይርና ኢና። ክቡራት ተኸታተልቲ፣ እዚ ከብልና ድማ እዚ ከምዚ ኢሉ እናሃለወ ከዓ ስርዓት ብልፅግና ሓይሊ ኣየሩ ሕዚ እውን ኣብ ምድላው ከም ዘሎ ዘርኢ ምስሊ ትማሊ ባዕሎም ዘርጊሖም ኣለዉ። ኣብ ደብረ ዘይት ዝርከብ እቲ ናይ ሚሊታሪ ኣየር ሓይሊ ዝብልዎ ንሳቶም ወይ ከዓ እቲ ሓይሊ ኣየር ናይ ኢትዮጵያ ዝተፈላለዩ ምርኢታት ኣካይዱ ኣሎ። እዚ ምርኢት እዚ ድማ ከምቲ ቅድሚ ሕዚ ቅድሚ ናብ ትግራይ ኩናት ምጅማሮም ዘርእይዎ ዝነበሩ እዚ ዓቕምና ዝዓይነቱ ናይ ጃህራ ናይ ጉራ ዝዓይነቱ ትርኢት ሕዚ እውን ኣካይዶም ኣለዉ። እዚ ትርኢት እዚ ድማ ሕዚ እውን ስርዓት ብልፅግና ብሓይሊ ኣየሩ ኣብ ተዳሎ ከም ዘሎን እዚ ሓይሊ ኣየር እዚ ድማ ዳግም ጀኖሳይድ ኣብ ልዕሊ ትግራይ ክፍፅም ምድላዋቱ ይገብር ከም ዘሎን ዘርኢ ምድላዋት ከም ዝኾነ እዩ ተሓቢሩ ዘሎ። ንህዝብና ተስፋ ዝህብ፣ ነቲ ተፈናቒሉ ፈቐዱ ኬንዳ ዝመውት ዘሎ ህዝብና ተስፋ ዝህብ፣ ከምኡ እውን ግዝኣት ትግራይ ክምልስ ዝኽእል ምንቅስቃሳት ብሓየት ሰራዊት ትግራይ ተጀሚሩ ኣሎ። እዚ ምንቅስቃስ እዚ ድማ እንታይ እዩ? ኣብ ዙርያ ሑመራ ማለት እውን ምዕራብ ትግራይ ዘሎ ምንቅስቃሳት ብኣግኡ እናተኸታተለ ሕዚ እቲ ወፍሪ ንምጅማር ኣብ 12 ሰዓት ዝርከብ ሰራዊት ጅግና ሰራዊትና ሕዚ እውን ዝተፈላለዩ ምንቅስቃሳት እናገበረ ይርከብ። ኣብ ዙርያ ሑመራ ወልቃይት ማለት እውን ዙርያ ዞባ ምዕራብ ትግራይ ዘሎ ምንቅስቃሳት እንተሪእና ድማ ካብ ኣርሚ 70 ብኣንፈት ግንባር ሸረሪና ጀሚሩ ክሳብ ግንባር ኦም ሓጀር ምስ ኣባላት ሓይልታት ጽምዶ፣ ከምኡውን ብናይ ተከዘ ግንባር ማለት እውን በቲ ናይ ውሽጢ ትግራይ ዘሎ ሰራዊት ትግራይ እውን ብኡ ሓዊሱ ኣብ ንምዕራብ ትግራይ ናብ ዙርያን ከበባን ከም ዘእተዋን እዩ እቲ ዝበፅሐና ሓበሬታ ኣቃሊዑ ዘሎ። ክቡራት ተኸታተልቲ፣ እዚ ሓበሬታ እዚ ከም ብቐሊሉ ስቕ ኢልካ እዛ ኣርሚ እዚ ኣብዚ ኣሎ፣ እዛ ኣርሚ እዚ ኣብዚ ኣሎ፣ ከምዚ ገይሮም፣ ከምዚ ገይሮም ዝብል ዘይኮነሲ፣ ብሓበሬታ ነቲ ሰራዊትና ናብ ሓደጋ ብዘየእቱ መልክዑ፣ እቲ ሓየት ሰራዊት ትግራይ ዝኸዶ ዘሎ ርሕቀት ክንደየናይ ዝኣክል ተስፋ ዝህብ ከም ዝኾነ ንህዝብና ንምፍላጥ ኢለ ዝሓሰብክዎ እዩ እዚ ሓበሬታ እዚ፣ ክቡራት ተኸታተልቲ። ስለዚ ድማ ሕዚ እውን እቲ ተቖሪሱ ዘሎ ግዝኣት ትግራይ ንምምላስ እቶም ኣብ ፈቐድኡ ኬንዳ ተደብርዮም ሰኣን መድሓኒትን ሰኣን ምግብን ዝሞቱ ዘለዉ ማሕበረሰብና፣ እቲ ውፁዕ ሕብረተሰብና ናብ ቦትኡ ናብ መረበቱ ንምምላስ እታ ንብርቲ ትግራይ፣ እታ ንፈልጣ ንብርቲ ትግራይ ናብ ዝነበረቶ ንምምላስ ሕዚ እውን እቲ ጅግና ሰራዊትና ብለይትን ብቐትርን ብፀሓይን ብቁርን ተፃዊሩ ሕዚ እውን ጉዕዞኡ ገስጊሱ ኣሎ፣ ጀሚሩ ኣሎ። እቲ ጉዕዞ ንሱ ድማ ሕዚ እውን ምድራዊ ሓይሊ ክዓግቶ ዘይኽእል ጉዕዞ ከም ዝኾነ ዘረጋግፅ ሓበሬታ እዩ ካብቲ ዙርያ ምላሽ ናይ ሑመራ እንሰምዖ ዘለና። ክቡራት ተኸታተልቲ፣ ሕዚ እውን ብዝተፈላለዩ መልክዑ እቶም ኣብኡ ዘለዉ ወረርቲ ሓይልታት ዝተፈላለየ ዓይነት ምድላዋት እናገበሩ እኳ እንተኾኑ፣ እቲ ሓየት ሰራዊትና ግን ሕዚ እውን ዝኽፈል መስዋእቲ ከፊሉ እቲ መሬቱ ንምምላስን እቲ ውፁዕ ህዝቡ ናብ መረበቱ ንምምላስን ዝኸዶ ዘሎ ርሕቀት ግን ሕዚ እውን ኣብ ዝለዓለ ደረጃ በፂሑ ከም ዘሎን፣ ነዚ ስዒቡ ድማ ራዕዲ ፀላእቲ ወረርቲ ምዕራብ ትግራይ እውን በብዘለውዎ ከባቢ ኮይኖም ዓበይቲ ኣኼባታት ኣካይዶም ኣለዉ። እቲ ኣኼባታት ንሱ ድማ ንውግእ ተዳለዉ ዝብል ሓፂር ዝኾነ ትእዛዝ እዩ ተዋሂብዎም ዘሎ። ክቡራት ተኸታተልቲ፣ ካብ ሑመራ፣ ካብ ምዕራብ ትግራይ፣ ካብ ዙርያ ምላሽ ወልቃይት ዝበፅሐና ሓበሬታ እንታይ እዩ ዝብል፣ ኣብዚ ቀረባ ግዜ ሰራዊት ትግራይ ይመፅእ ስለ ዘሎ፣ መጥቃዕቲ ክፍፅመልና ስለ ዝኾነ፣ ሕዚ እውን ኣብ መጨረሻ ሰዓት ስለ ዘለና፣ ኩላትካ ኣብዚ ዘለኻ ንውግእ ተዳሎ ዝብል እቲ ዘይሕጋዊ ምምሕዳር ናይ ደመቀ ዘውዱን ናይ እሸቱ ደምለው ዝበሃልን ወይ ከዓ እቲ ናይ ብልፅግና ምምሕዳር ኣብኡ ዘሎ ዘይሕጋዊ ምምሕዳር ኣውጁ ይርከብ። እዚ ኣዋጅ እዚ ብግልፂ ነቶም ኣብኡ ዘለዉ ዘይሕጋውያን ዕጡቓት ማለት እውን እቶም ናይ ዘብዒ ተከዘ ተባሂሎም ዝፍለጡ ኣብ ምዕራብ ትግራይ ወሪሮም ዘለዉ ሓይልታት ዝተመሓላለፈሎም ትእዛዝ እዩ። ድሕሪ እዚ ትእዛዝ እዚ ድማ ኩሉ እቲ ኣብኡ ዘሎ ዕጡቕ ናብ ዝነበሮ ምድብ ቦታ ኣትዩ ቦትኡ ንክሕዝን ብስሩዕ ዙርያ ምላሽ ድማ ኣብ ድፋዓቱ ኮፍ ክብልን ተዳልዩ ንክፀንሕን ዝብል ትእዛዝ እዩ ተመሓላሊፉሎም ዘሎ። እዚ ሕዚ እውን ማዕረ ክንደየናይ ኣብቶም ወረርቲ ሓይልታት ዘሎ ናይ ኹናት ሸውሃት ዘርኢ እዩ። እቶም ወረርቲ ሓይልታት ሕዚ እውን እቲ ናይ ትግራይ መሬት ቆሪስካ ወሲድካ ንዘለኣለሙ ትግራይ ከም ዘይትለዓል ምግባር፣ ተተኻኢሉ ድማ ካልኦት ከባብታት ናይ ትግራይ እውን ቆራሪስካ በቃ ትግራይ ትበሃል ዓዲ ከም ዘየላ ንምግባር ዝኸድዎ ዘለዉ ርሕቀት ዘርኢ እዩ። ክቡራት ተኸታተልቲ፣ እዚ ድማ በቶም ናይ ኦሮሞ ብልፅግና ፕላን ተገይሩ ዝኸይድ ዘሎ ኣሻጥር ምዃኑ ኩሉ ሰብ ዝርድኦ ነገር እዩ። ክቡራት ተኸታተልቲ፣ ንስዒቡ እዩ ሕዚ እቲ ኣብኡ ዘሎ ምምሕዳር ናይቲ ደመቀ ዘውዱ ዝበሃል ዘይሕጋዊ ምምሕዳር ሕዚ እውን ምስቶም ኣብኡ ዘለዉ ናይ መከላከያ ሓይልታት ብስሩዕ ርክብ ብምግባር ዝተፈላለዩ ዓይነት ምድላዋት ገይሮም ወዲኦም እዮም። ክቡራት ተኸታተልቲ፣ ኣብዚ ሕዚ ዘለናዮ እዋን ሰራዊት ትግራይ ሙሉእ ምድላው ገይሩ ነቲ ቦታ ንሱ ንምምላስ እቶም ኣብኡ ዘለዉ ሓይልታት፣ ዘይሕጋውያን ወረርቲ ሓይልታት ፀራሪጉ ቦትኡ ንምምላስ ዝኸዶ ዘሎ ርሕቀት ንምትዕንቓፍን ከምኡ እውን ዘይቦትኦም ወሪሮም መስዋእቲ ክኸፍሉ ዝተዳለዉ ወረርቲ ሓይልታት ከም ዘለዉ ኢና ክንገልፀልኩም ንደሊ ብሓፂሩ ማለት እዩ። ክቡራት ተኸታተልቲ፣ እቲ ናይ ካሊእ ድማ ብቲ ምትሕብባር ሓይልታት ፅምዶ ናይ ኤርትራን ናይ ትግራይን ዝምልከት እዩ። ኣብ ዙርያ ሑመራ TDF ጥራይ ኣይኮነን፣ ኣብ ሙሉእ ዙርያ ዘሎ ሓይልታት ፅምዶ፣ ሓይልታት ኤርትራ እውን ብኣንፈት ኦም ሓጀር ከም ዘለዉ እቲ ዝበፅሐና ሓበሬታ ዘመላኽት ዘሎ። እቶም ብኣንፈት ኦም ሓጀር ዘለዉ ሰራዊት ኤርትራ ድማ ምስ ሰራዊት ትግራይ ተናቢቦም ዝኸድዎ ዘለዉ ክያዶ ድማ ሕዚ እውን ኣብ ዓብዪ ደረጃ በፂሑ ከም ዘሎን ዝተፈላለዩ ናይ ምቅርራባትን ነቲ ዞባ ንሱ ናይ ምኽባብ ስራሕትታትን ድማ ብዝተፀንዐ መልክዑ ብዝተወደበ መልክዑን ተናቢቦም ይሰርሕዎን የኺድዎን ከም ዘለዉ እቲ ዝወፅ ዘሎ ሓበሬታ ዘመላኽት ዘሎ። በዚ ዘሎ ኩነታት ድማ ሕዚ እውን ሑመራ ኣብ ዝሓፀረ ግዜ ናብ በዓል ዋናታታ ከም እትምለስ ምንም ጥርጥር የብልናን። ምክንያቱ ድማ እቲ ጅግና ሰራዊትና ሒዝና ማለት እዩ። ኩላትና ድማ ሕዚ እውን ኣብቲ ውፁዕ ህዝብና ክንከውን፣ ኣብ ጎኒ ውፁዕ ህዝብና ኮይና ዝግበአና ኩሉ ክንፍፅም ሓደራ ክብል ይደሊ ካብዚ ካብ መረብ ሚድያ ማለት እዩ። ክቡራት ተኸታተልቲ፣ ናብቲ ናይ ቀፃሊ ሓበሬታና ከሕልፈኩም ከለኹ ከዓ ሓይልታት ብልፅግና ብበዝሒ ናብ ዶባት ትግራይን ኤርትራን ተፀጊዖም ይርከቡ። እቲ ክጅምርዎ ዝሓስቡ ዘለዉ ኩናት ሕዚ እውን ኣብቲ ናይ 12 ሰዓት እዩ ዝርከብ። ከም ዝፍለጥ ከዓ ኣብ ዝሓፀረ ግዜ እውን ብዙሕ ዓይነት መግለፅታት ክህቡ ርኢናዮም ኢና። ብዛዕባ እቲ ኣብ ትግራይ ዘሎ ምምሕዳር፣ ብዛዕባ ፅምዶ፣ ብዛዕባ ገለመለ እናበሉ ብዙሕ ዝበሃል መግለፅታት ሂቦም እዮም። ናይዚ መቐፀልታ ድማ ሕዚ እቲ ክኸፍትዎ ሓሲቦም ዘለዉ ወራር እቲ ካልኣይ ጀኖሳይድ ሕዚ እውን ኣብ 12 ሰዓት በፂሑ ኣሎ፣ ኣብ ጫፍ በፂሑ። ሕዚ ድማ ሓይልታት ናይ ብልፅግና ኣብ ግንባር ቆቦ ብበዝሒ ዘለዎ ሰራዊት ሕዚ እውን እናራገፉ ይርከቡ። ኣብቲ ናይ ቆቦ ሮቢት ገለመ ዝበሃሉ ናይ ቆቦ ከባብታት ድማ በዝሒ ዘለዎ ሓደሽቲ ሰራዊት ምስ ሙሉእ ዕጥቅታቶምን ካልኦት ታንክታቶምን ከበድቲ ብረታቶምን ሓድሽ ዝኾኑ ቦታታት ፈልዮም ተራጊፎም ከም ዘለውን ናብ ትግራይ ናብቲ ናይ ደቡብ ግንባር ንምእታው ድማ ዓበይቲ ዝበሃሉ ምድላዋት ተዳልዮም ኣብ ጉዕዞ ከም ዝርከቡን እዩ እቲ ዝበፅሐና ሓበሬታ ዘቃልዕ ዘሎ። ክቡራት ተኸታተልቲ፣ ብቪድዮን ብፎቶን ዝተደገፈ ማስረጃታት እውን ሒዝና ኣለና። ኣብ ሰዓቱ እዚ ሰራዊት ትግራይ ሕዚ እውን ኣብ ዝተፈላለዩ ግንባራት ክመፅዎ ንዝኽእሉ መጥቃዕትታት ክፃወረሉ ዝኽእልን ሕዚ እውን ንፀላእቲ ኣዛዊዑ ክድምስሰሉ ዝኽእልን ምንቅስቃሳት እናተኻየደ ይርከብ። ብርግፅ በበይ በይ ከም ዝኾነ ንሱ ብርግፅ ክንዛረበሉ ዘይንደሊ ነገር ዋላ እኳ እንተኾነ፣ ሕዚ እውን ሰራዊት ትግራይ ግን ኣብ ዝተፈላለዩ ከባብታት ሰፋሕቲ ምድላዋት ወዲኡ ዛዚሙ ፀላእቱ ንምክልኻልን ንምድምሳስን ኣብ ዝለዓለ ደረጃ ከም ዝርከብ ኢና ክንገልፀልኩም ንደሊ። ኣብ ሰዓቱ እዚ ሕዚ እውን ዙርያ ምላሽ ናይ ትግራይ ናይ ኤርትራን ዘሎ ሰራዊት ፒፒ ብዝተፈላለዩ መልክዑ መጥቃዕትታት ንምኽፋት ኣብ ምድላዋቱ ወዲኡ ሰራዊቱ ኣራጊፉ መሳርሕታቱ ኣብ ምጉዕዓዝ እዩ ዝርከብ። እዚ ነገር እዚ ሕዚ እውን ይኸውን ድዩ ኣይኸውንን፣ እታ ክትጠፍእ ዝሓስብዋ ዘለዉ ትግራይ ትጠፍእ ድያ ኣይትጠፍእን ዝብል ካሊእ ጉዳይ ኮይኑ፣ ሕዚ እውን እቲ ናይ ብልፅግና ምንቅስቃስ ግን ነዚ ይመስል ክብለኩም ይደሊ። እዚ ሓበሬታ እዚ ድማ ናብ ኩሉ ማሕበረሰብና ንክበፅሕ ሼር ምግባር ኣይትረስዑ። ሳብስክራይብ እናገበርኩም ድማ ቤተሰብ ምዃን ትኽእሉ ኢኹም ክብለኩም ይደሊ። ክቡራት ተኸታተልቲ፣ እንተ ኣነ ግን ንሎማዓንቲ ነበረኒ ምድላው ኣብዚ ዛዚመ ኣለኹ። ሰላም።